ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ታደይ ፖጋቻ ንክብረ ወሰን ናይ ኩሉ ግዜ ዝበለጸ ተቐዳዳማይ ብሽክለታ ዓለምና ቤልጅማዊ ኤዲ መርክስ ኣብ ሻምፒዮን ዓለም ንዘለዎ ክብረ ወሰናት ይሰብሮ ዶ ብዝብል ኣርእስቲ ዝቐረበ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ሓጺር ዜና። ዕላላት ዋዛታት ስፖርት ፊልምታት። ኣብ ከተማ ኳለ ኬንያ ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ብሉጽ ዓወት ዘመዝገበት ሃገራዊት ጋንታ ብሽክለታ ኤርትራ ናብ ሓሙስ ኣብ ዘውግሕ ናብ ሃገራ ተመሊሳ። ሓሙስ 27 ሕዳር ድማ ኣብ ኣስመራ ወግዓዊ ናይ ምቕባል ስነ ስርዓት ክካየደላ እዩ። ሃገራዊት ጋንታ ብሽክለታ ኤርትራ ኣብዚ ብመንገዲ መርሃዊ ቅዱስ ዘውዲ ሻምፒዮን ዝደፍአትሉ ውድድር ሻምፒዮን ኣፍሪቃ ሰለስተ ወርቂ፣ ሓሙሽተ ብሩርን ክልተ ነሓስን ብድምር 10 መዳልያ ከም ዝሓፈሰት ዝፍለጥ እዩ። ብቑጽሪ ብዙሓት ተኣምራታውያን ተቐዳደምቲ ብሽክለታ ዓለም ዋላ እኳ ንዝበዝሐ ውድድራት ብሽክለታ ክዕወትሉ እንተኸኣሉ፣ ንሻምፒዮን ዓለም ከይተዓወቱ ካብ ኮረሻ ብሽክለታ ብምውራዶም ግን ማሕበር ግዳይ መርገም ቀስተ ደበናዊት ማልያ ኮይኖም እዮም። ብኣንጻሩ ገለ ተቐዳደምቲ ድማ ማልያ ሻምፒዮን ዓለም ለቢሶም ታሪኻውን ዓብላልን ዓወታት ብሽክለታ ኣመዝጊቦም እዮም። እዚ ትሕዝቶ ማልያ ሻምፒዮን ዓለም ተኸዲኖም ብዙሕ ዓወታት ዘመዝገቡ ተቐዳደምቲ ዝድህስስን ታደይ ፖጋቻ ንክብረ ወሰን ኤዲ መርክስ ኣብ ሻምፒዮን ዓለም ንምስባር ኣብ ከመይ ደረጃ ኣሎን ዝድህስስ እዩ ክኸውን። ናብቲ መደብ። ሻምፒዮን ዓለም ካብቲ ኣብ 1927 ኣብ ናርበርግሪክ ዝፈለመሉን ብዓወት ኢጣልያዊ ኣልፍሬዶ ቢንዳ ዝተመወሰሉን ክሳብዚ ኣብዚ ዓመት ኣብ ኪጋሊ ዝተኻየደን ብዓወት ታደይ ፖጋቻን መዛዘሚ ዝረኸበ ናይዚ ዓመት ሻምፒዮን ዓለም ብድምር ካብ 18 ሃገራት ዝተዋጽኡ 73 ተቐዳደምቲ ነቲ ውድድር ክዕወትሉ በቒዖም። ብዙሓት ንማልያ ሻምፒዮን ዓለም ተኸዲኖም ተኣምር ዝኾነ ታሪክ ክስንዱን ዓወት ከመዝግቡን እንከለዉ፣ ገለ ድማ ብሰሪ ልዑል ጸቕጥን ትጽቢትን እቲ ትጽቢት ዝተገብረሎም ዓወታት ክጓናጸፉ ይከኣሉን። ናይ ውልቂ ናይ ግዜ ውድድር ሻምፒዮን ዓለም ክሳብ 1994 ኣይኣተወን ነይሩ። ካብ 94 ክሳብ 98 ኣብ ዝነበረ ግዜ ኣብ ናይ ጽርግያ ውድድር ሻምፒዮን ዓለም ዝኾኑ ተቐዳደምቲ ንሻምፒዮንነቶም ኣፍልጦ ትህብ ቀስተ ደበናዊት ማልያ ኣብ ናይ ግዜ ውድድር ከይተረፈ ክኽደንዋ ይፍቀደሎም ነይሩ። ከም ሻምፒዮን ዓለም እቲ ዝበዝሐ ውድድራት ዝተዓወተ ተቐዳዳማይ ግን መን እዩ? ብዘይ ዝኾነ ጥርጥር ብዓወታት ዘጌጸ ቤልጅማዊ ኤዲ መርክስ እቲ ከም ሻምፒዮን ዓለም ኮይኑ ዝበዝሐ ውድድራት ብምዕዋት ክብረ ወሰን ሒዙ ዝርከብ ተቐዳዳማይ እዩ። ኤዲ መርክስ ኣብቶም ሻምፒዮን ዝኾነሎም 3 ዓመታት ኣብ ነፍሲ ወከፍ ድሕሪ ሻምፒዮን ዝኾነሉ 3 ዓመታት ብድምር 69 ዓወታት ሓፊሱ። ናይ ፈለማ ዓወት ሻምፒዮን ዓለም ኤዲ መርክስ ኣብ 1967 ዝመጸት እያ። ኣብታ ውድድር ኤዲ መርክስ ንውሑዳት ተቐዳደምቲ ጠርኒፋ ንዝነበረት ጉጅለ ብቕጽበታዊ ውድድር ረቲዑ ቀዳማይ ኮይኑ ዝተዓወተላ ውድድር እያ። መርክስ ኣብ ቀዳመይቲ ዘውዲ ሻምፒዮን ዓለም ዝደፍአላ ዓመት ንናይ ሞኒመንት ውድድር ፓሪስ ሩቤን ናይ ግራንድ ቱር ውድድር ጂሮ ዲ ኢታልያን ሓዊሱ ብድምር 19 ዓወታት ኣመዝጊቡ። ኣብቲ ዓመት ኤዲ መርክስ ሻምፒዮን ዓለም ድሕሪ ምዃኑ ዘመዝገቦም 19 ዓወታት ቅድሚ እቲ ግዜ እቲ ብዝኾነ ተቐዳዳማይ ተበጺሑ ዘይፈልጥ ቁጽሪ እዩ። ኤዲ መርክስ ኣብ ቀዳማይ ናይ ሻምፒዮን ዓለም ዓወቱ ዝሓዘ ክብረ ወሰን ብዝሒ ዓወታት ነዊሕ ኣይቀጸለን። ድሕሪ 4 ዓመት እዩ ኤዲ መርክስ ናይ ገዛእ ርእሱ ክብረ ወሰን ኣማሒሽዎ። ኣብ 1971 ኣብ መንደሪሶ ስዊዘርላንድ ኣብ ዝተኻየደ ሻምፒዮን ዓለም ኤዲ መርክስ ኣብ ቅጽበታዊ ውድድር ኣንጻሩ ንዝተፋጠጠ ኢጣልያዊ ፈሊቼ ጂሞንዲ ረቲዑ ንካልኣይ ግዜኡ ዘውዲ ሻምፒዮን ዓለም ደፊኡ። ንካልኣይ ግዜኡ ዘውዲ ሻምፒዮን ዓለም ድሕሪ ምዃኑ ድማ ማልያ ሻምፒዮን ዓለም ለቢሱ 27 ዓወታት ኣመዝጊቡ። ቅድሚ ምዝዛም ናይ 1971 ውድድራት ንኤል ሎምባርድያ ዝተዓወተሉ መርክስ ኣስዒቡ ቅድሚ ንጂሮ ዲ ኢታልያን ቱር ደ ፍራንስን ደሪቡ ምዕዋቱ ኣቐዲሙ ንናይ ሞኒመንት ውድድር ሊየጅ ባስቶን ሊየጅን ናይ ክላሲክ ውድድር ፍላቼ ዋሎንን ተዓዊቱሉ እዩ። መርክስ ኣብ 1972 ንካልኣይ ግዜኡ ንጂሮ ዲ ኢታልያን ቱር ደ ፍራንስን ኣብ ዝተዓወተሉ ዓመት ብሓፈሻ ኣብ ክልቲኡ 11 ናይ ግራንድ ቱር ናይ መድረኽ ዓወታት ኣመዝጊቡ። መርክስ ንመወዳእታ ግዜ ከም ሻምፒዮን ዓለም ኮይኑ ኣብ ዝተወዳደረሉ ዓመት እውን ዘመዝገቦ ዝነበረ ዓወታቱ ካብ ምብራኽ ኣይተገትአን። ኣብ 1974 ኣብ ኣብ ሞንትሪያል ካናዳ ንራይሞን ፖሊዶር ረቲዑ ሳልሳይ ዓወት ሻምፒዮን ዓለም ድሕሪ ምምዝጋቡ ኣብ ዘካየዶ ውድድር ብድምር 23 ዓወታት ሓፊሱ። ዓመት 1974 ኤዲ መርክስ ቀስተ ደመናዊት ማልያ ለቢሱ ንናይ ክላሲክ ውድድራት ዝዓብለለሉ ዓመት እዩ። እዚ ብበላዒ ሰብ ዝፍለጥ ዝነበረ መርክስ ኣብቲ ዓመት ንሚላን ሳን ሬሞ፣ ኣምስተል ጎልድ ሬስ፣ ዙር ፍላንደርስን ሊየጅ ባስቶን ሊየጅን ተዓዊቱሎ። መርክስ ኣስዒቡ ክልተ መድረኻት ኣብ ቱር ደ ፍራንስ እኳ እንተተዓወተ፣ ኣብቲ ንሓሙሻይ ግዜ ዝተወዳደሮ ቱር ደ ፍራንስ ግን ንፈለማ ግዜ ካብ ምዕዋት ብጫ ማልያ በኺሩ። ንበርናርድ ተቨነት ስዒቡ ካልኣይ ደረጃ ሒዙ ውድድሩ ፈጺሙ። ኤዲ መርክስ ማልያ ሻምፒዮን ዓለም ተኸዲኑ ኣብ ዘካየዶም ሰለስተ ናይ ውድድር ዓመታት ሰለስተ ናይ ግራንድ ቱር ዓወታትን ኣብ ዘመናዊ ግዜ ናይ ሞኒመንት እናተባህሉ ዝጽውዑ ዘለዉ ውድድራት ንሓሙሽቲኦም ተዓዊቱሎ። ኣብ ታሪክ ቅድድም ብሽክለታ ንሓሙሽቲኦም ናይ ሞኒመንት ውድድራት ዝተዓወትሎም ሰለስተ ተቐዳደምቲ ጥራይ እዮም። ቤልጁማዊ ኤዲ መርክስ፣ ሮጀር ደቭላሚንክን ሪክ ቫን ሉይንን እዮም። ማልያ ሻምፒዮን ዓለም ተኸዲኖም ዝበዝሕ ዓወታት ዝተጎናጸፉ ቀዳሞት 10 ተቐዳደምቲ እምበኣር እዞም ዝስዕቡ እዮም። ቀዳማይ እቲ ሰለስተ ግዜ ዘውዲ ሻምፒዮን ዓለም ኮይኑ 69 ዓወታት ዝሓፈሰ ኤዲ መርክስ። ካልኣይ ኣብ 1976 ሻምፒዮን ዓለም ኮይኑ 43 ዓወታት ዝተጎናጸፈ ፍረዲ መርተንስ። ሳልሳይ ኣብ 2015፣ 2016 ከምኡውን ኣብ 2017 ሃትሪክ ሻምፒዮን ዓለም ሰሪሑ 34 ዓወታት ዝተጎናጸፈ ስሎቫኪያዊ ፔተር ሳጋን። ራብዓይ ኣብ 1927 ሻምፒዮን ዓለም ኮይኑ 28 ዓወታት ዘመዝገበ ኣልፍሬዶ ቢንዳ። ሓምሻይ ኣብ 1960፣ ኣብ 1961 ሻምፒዮን ዓለም ኮይኑ 25 ዓወታት ዝተጎናጸፈ ሪክ ቫን ሉይ። ሻድሻይ ዓምን ሎም ዓመትን ሻምፒዮን ዓለም ኮይኑ 23 ዓወታት ዝተጎናጸፈ ታደይ ፖጋቻ። ኣብዚ ናይ ፖጋቻ ደረጃ ምስ እንዕዘብ ፖጋቻ ዛጊት ሻምፒዮን ዓለም ኮይኑ ሓንቲ ናይ ውድድር ዓመት ጥራይ እዩ ኣካይዱ ዘሎ። ፖጋቻ ኣብ ኪጋሊ ዘውዲ ሻምፒዮን ዓለም ምዕዋት ስዒቡ ድሕሪ ኣካይድዎም ኣብ ዘሎ ሰለስተ ዓወታት እኳ እንተመዝገበ፣ እቲ ዝበዝሐ ውድድራት ቀስተ ደመናዊት ማልያ ለቢሱ ዘካየዶም ውድድራት ብሕጂ ብምዃኖም ቁጽሪ ዓወታቱን ደረጅኡን ከበርኽ ይኽእል እዩ። ሻምፒዮን ዓለም ኮይኑ ኣብ ሓደ ናይ ውድድር ዓመት ዝበዝሐ ዓወት ዝሓፈሰ ተቐዳዳማይ ከ መን እዩ? ቤልጁማዊ መርክስ ዋላ እኳ ብብዝሒ ማልያ ሻምፒዮን ዓለም ለቢሱ ዝበዝሐ ዓወታት ዘመዝገበ ተቐዳዳማይ ይኹን፣ ነታ ማልያ ተኸዲኑ ኣብ ሓደ ናይ ውድድር ዓመት ብዘመዝግቦ ዓወት ግን ብቤልጁማዊ ወዲ ሃገሩ ፍረዲ መርተንስ ተበሊጹ እዩ። ኣብ 1976 ቅድሚ እታ ኣብ 1981 ዘመዝገበ ካልኣይቲ ናይ ሻምፒዮን ዓለም ዓወቱ ብኹሪ ዓወቱ ኣመዝጊቡ ዝነበረ ፍረዲ መርተንስ ኣብ 76 ኣብ ኦስቲን ጥልያን ኣብ ዝተኻየደ ሻምፒዮን ዓለም እዩ ንፈለማ ግዜ ማልያ ቀስተ ደመናዊት ማልያ ሻምፒዮን ዓለም ተኸዲኑ ክወዳደር በቒዑ። ኣብ ዝቐጸለት ዓመት ማልያ ሻምፒዮን ዓለም ተኸዲኑ ንቅድድም ብሽክለታ ዳርጋ ናይ ሓደ ተቐዳዳማይ ዘምሰሎ ፍረዲ መርተንስ ከም ሻምፒዮን ዓለም ኮይኑ ኣብ ሓደ ናይ ውድድር ዓመት 43 ዓወታት ተጎናጺፉ። ናይ 1976 ውድድራት ቅድሚ ምዝዛሙ ኣብ መወዳእታ ኣዋርሕ ናይቲ ዓመት ሓሙሽተ ዓወታት ኣመዝጊቡ ናብ ናይ 1977 ውድድራት ኣትዩ። ኦምሎፕ ሄት ቮልክ ዝርከቦ ሓሙሽተ ናይ ፓሪስ ኒስ መድረኻት ምስ ናይ ሓፈሻዊ ግዜ ዓወት ኣመዝጊብሉ። ፍረዲ መርተንስ ኣብ 77 ኣብ ታሪኽ ናይ ግራንድ ቱር ውድድራት ዓብላሊ ብቕዓት ዘንጸባረቐሉ ዓመት እዩ። ኣብቲ ዓመት ንዝተኻየደ ቮልታ ስጳኛ ብግዜ ቀዳማይ ኮይኑ ኣብ ዝተዓወተሉ 13 ናይ መድረኽ ዓወታት ምስ ናይ ነጥቢ ማልያ ብምዕዋት እዩ። ዓወታት ፍረዲ መርተንስ ኣብ ዝተሓጽረ ኣይነበረን። ድሕሪ ሓሙሽተ መዓልታት ንቮልታ ስጳኛ ብግዜ ቀዳማይ ኮይኑ ምዕዋቱ ናብ ጂሮ ዲ ኢታልያ ብምቕናዕ ሸውዓተ ናይ መድረኽ ዓወታት ሓፊሱ። እዚ ማለት ድማ መርተንስ ኣብቲ ዓመት ከም ሻምፒዮን ዓለም 20 ናይ ግራንድ ቱር ናይ መድረኽ ዓወታት ተጎናጺፉ ማለት እዩ። ብኣንጻር ናይዚ ፍረዲ መርተንስ ኣብ 1981 ኣብ ፕራግ ንኻልኣይ ግዜኡ ዘውዲ ሻምፒዮን ዓለም ድሕሪ ምድፍኡ ኣብ ዝሰዓበት ዓመት ኣብ ዘካየዶ ውድድር ዝኾነት ናይ መድረኽ ዓወት ከመዝግብ ኣይከኣለን። እዛ ኣብ ፕራግ ዝተኻየደት ውድድር ሻምፒዮን ዓለም ድማ መርተንስ ቅድሚ ካብ ኮረሻ ብሽክለታ ምውራዱ ዘመዝገባ እታ ዝበለጸት ዓወቱ ነይራ። ዓመት 1970ታት ካብ ኤዲ መርክስን ፍረዲ መርተንስን ብተወሳኺ ዘውዲ ሻምፒዮን ዓለም ብምድፋእ ዓበይቲ ዓወታት ዝተጎናጸፉ ተቐዳደምቲ ዝተቐልቀለሉ እዋናት እዩ። ኣብ 1979 ናይ ዓለም ዘውዲ ዝደፍአ ያን ራስ ድማ 18 ዓወታት ብማልያ ቀስተ ደመናዊት ዝተጎናጸፉ ተቐዳደምቲ እዮም። ስሎቫኪያዊ ፔተር ሳጋን ንሻምፒዮን ዓለም ኣከታቲሉ ንሰለስተ ዓመታት ቀዳማይ ኮይኑ ተዓዊቱሉ እዩ። ይኹን ግን እዚ ተቐዳዳማይ ማልያ ሻምፒዮን ዓለም ለቢሱ ኣብ ዝተወዳደረሎም ሰለስተ ዓመታት 34 ናይ መድረኽ ዓወታት ጥራይ ተጎናጺፉ። ምስቲ ኣብ ሓጺር ግዜ ናይ ንግስነቱ ኣብ ሓደ ዓመት 40 73 ዓወታት ምስ ተጎናጸፈ ፍረዲ መርተንስ ክነጻጸር እንከሎ ድማ ኣዝዩ ዝተሓተ ይገብሮ። ማልያ ሻምፒዮን ዓለም ለቢሶም ኣብ ሓደ ዓመት ዝበዝሐ ዓወታት ዝተጎናጸፉ ቀዳሞት ሓሙሽተ ተቐዳደምቲ ምስ እንዕዘብ፣ ቀዳማይ ኣብ 1976 43 ዓወታት ዘመዝገበ ፍረዲ መርተንስ፣ ካልኣይ ናይ 1971 ሻምፒዮን ዓለም ኤዲ መርክስ ዘመዝገቦ 27 ዓወታት፣ ሳልሳይ ናይ 1974 ሻምፒዮን ዓለም ብምዃን 23 ዓወት ዘመዝገበ ኤዲ መርክስ፣ ራብዓይ ኣብ 2005 ሻምፒዮን ዓለም ኮይኑ 21 ዓወታት ዝተጎናጸፈ ቶም ቦነን፣ ሓምሻይ ኣብ 1977 ሻምፒዮን ዓለም ኮይኑ 20 ዓወታት ዘመዝገበ ፍራንቸስኮ ሞዘርን ዝሓለፈ ዓመት ሻምፒዮን ዓለም ኮይኑ 20 ዓወታት ዝተጎናጸፈ ስሎቬንያዊ ታደይ ፖጋቻን እዮም። ኣብዚ እዋን ንቅድድም ብሽክለታ ዓለም ብሒትዎ ዝርከብ ታደይ ፖጋቻ ኣበየናይ ደረጃ ይርከብ? ታደይ ፖጋቻ ዝሓለፈ ዓመት ኣብ ዙሪክ ስዊዘርላንድ ኣብ ዝተዓወታ ብኹሪ ናይ ሻምፒዮን ዓለም ዓወቱ ክሳብ ድሕሪ 12 ኣዋርሕ ክብሩ ንምዕቃብ ናብ ሩዋንዳ ዘቕንዕ 19 ዓወታት እዩ ኣመዝጊቡ። ፖጋቻ ሻምፒዮን ዓለም ድሕሪ ምዃኑ ብዝያዳ ኣብ ናይ ሓደ መዓልቲ ናይ ክላሲክ ውድድራት ዘመዝገቦም ዓወታት ምስ ኤዲ መርክስ ዘቀራርቡ ዓወታት እዩ ሰኒዱ። ፖጋቻ ፋልማይ ዘውዲ ሻምፒዮን ዓለም ኣብ ዙሪክ ድሕሪ ምድፍኡ ራብዓይ ዓወቱ ኣብ ኤል ሎምባርዲያ፣ ሳልሳይ ዓወቱ ኣብ ስትራንደ ቢያንከ፣ ካልኣይ ዓወት ዙር ፍላንደርስን ላፍላቼ ዋሎንን ሳልሳይ ዓወቱ ኣብ ሊየጅ ባስቶን ሊየጅ ኣመዝጊቡ። ብዘይካዚ ንፋልማይ ናይ ክራይተሪየም ዶፊነ ዓወቱን ራብዓይ ዓወቱ ኣብ ቱር ደ ፍራንስን ብማልያ ቀስተ ደበናዊት ሻምፒዮን ዓለም ተዓዊቱ። ፖጋቻ ናይ ዝሓለፈ ዓመት ክብሩ ኣብ ኪጋሊ ሩዋንዳ ድሕሪ ምዕቃቡ ኣብ ዘካየዶም ውድድራት ናይ 100 ሚእታዊት ናይ ዓወት ሬት እዩ ዘለዎ። ንካልኣይ ግዜኡ ዘውዲ ሻምፒዮን ዓለም ድሕሪ ምድፍኡ ንሻምፒዮን ኤውሮጳ ትረቫለ ቫረሲነን ሓምሻይ ዓወቱ ኣብ ኤል ሎምባርዲያን ሰኒዱ። በዚ ዝኸደ ዘሎ ጉዕዞ ምስ ዝቕጽል ድማ ነቲ ዝሓለፈ ዓመት ሻምፒዮን ዓለም ኮይኑ ዘመዝገቦም 20 ዓወታት ዝመጽእ ዓመት ክሓልፎ ትጽቢት ይግበር። ከም ሻምፒዮን ዓለም ኮይኑ 23 ዓወታት ኣመዝጊቡ ኣብ ሻድሻይ ተርታ ተሰሪዑ ዝርከብ ፖጋቻ ነቲ ብኤዲ መርክስ ተታሒዙ ዘሎ ክብረ ወሰን እንተ ደኣ ክሓልፎ ኮይኑ ብሕጂ 49 ዓወታት ከመዝግብ ክሕተት እዩ። ኣብ 2026 ኣብ ሞንትሪያል፣ ኣብ 2027 ኣብ ሃውተ ሳቮይ ዝካየዱ ውድድራት ሻምፒዮን ዓለም ንታደይ ፖጋቻ ዝምችው ውድድራት ብምዃኖም ኣብዞም ክልተ ውድድራት ዘውዲ ሻምፒዮን ዓለም ብምድፋእ ነቲ ብኤዲ መርክስ ተነጺፉሉ ዘሎ ናይ ዓወት ጋግ ናይ ምጽባብን ምብላጽን ተኽእሎኡ ድማ ዝለዓለ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።